ሰላም ተኸታተልቲ CM ኤክስትራ ሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ነዊሕ ግዜ ድሕሪ ዝወሰደ ናይ ማህረምቲ ግዜኡ ናብ ስሩዕ ውድድራት ክለቡ ዋንት ኒፖሪዩስ ተመሊሱ ዝርከብ ምንኣስ ሓዉ ቢንያም ግርማይ ዝኾነ መዋእል ግርማይ ዓርቢ 9 ጉንበት ብካልኣይ መድረኹ ኣብ ዝቐጸለ መበል 25 ውድድር ዙር ኩማኖ መበል 36 ተርታ ሒዙ ሕንጻጽ ረጊጹ። ነዛ 126.7 ኪሎ ሜትር ዝርሕቀታ ውድድር ኣባል ወንት ኒፖሪዩስ ጃፓናዊ ሹንሱከ ኢማረ ብ2 ሰዓትን 55 ደቂቕን 44 ካልኢትን ድሕሪ ምዝዛሙ እዩ ቀዳማይ ኮይኑ ተዓዊቱላ። መዋእል ካብ ዕዉት መድረኽ ወዲ ጋንትኡ ኢማረ ብ21 ካልኢታት ድሒሩ መበል 36 ተርታ ሒዙ ሕንጻጽ ረጊጹ። መዋእል ካብቲ ብሓፈሻዊ ግዜ ንዙር ኩማኖ ዝመርሖ ዘሎ ወዲ ጋንትኡ ኢማኡራ ብ33 ካልኢታት ድሒሩ መበል 34 ተርታ ሒዙ ኣሎ። መዋእል ግርማይ ኣብ ናይ ብሉጽ መንእሰይ ካብ መራሒ ሆላንዳዊ ኬጄ ሶሎን ብ15 ካልኢታት ድሒሩ ሻድሻይ ተርታ ተሰሪዑ ኣሎ። ዙር ኩማኖ ቀዳም 10 ጉንበት ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 107.7 ኪሎ ሜትር ዝርሕቀታ ውድድር ክሽፍኑ እዮም። ኣብ ፈረንሳ ኣብ ዝርከብ ማእከል መሰልጠኒ ማሕበር ቅድድም ብሽክለታ ዓለም ዝርከቡ ኤርትራውያን ተቐዳደምቲ ቤትኤል ኤፍሬምን ኬቨን ተኽለማርያምን ሓሙስ 8 ጉንበት ኣብ ፈረንሳ ዝተኻየደ ውድድር ትሮፊ ኣብ ናይ ደቂ ኣንስትዮ ቤትኤል ኤፍሬም ካልኣይ ተርታ ክትሕዝ እንከላ፣ ኣብ ናይ ደቂ ተባዕትዮ ድማ እቲ ትስፉው ተቐዳዳማይ ቻምፒዮን ኣፍሪቃ ናይ ግዜን ናይ ጽርግያን ኬቨን ተኽለማርያም ቀዳማይ ኮይኑ ሕንጻጽ ረጊጹ። ኣብቲ ውድድር ካብ ዝተጸምዱ ተወሰኽቲ ኤርትራውያን ተቐዳደምቲ ድማ ዓወት ኣማን ራብዓይ ተርታ ክሕዝ እንከሎ፣ ያፌት ሙልጌታ ድማ ሻድሻይ ደረጃ ሒዙ። ኣብቲ 108 ኪሎ ሜትር ንውሓት ዝነበሮ ውድድር ሰለስቲኦም ኤርትራውያን ተቐዳደምቲ ምስታ ውድድር ቅድሚ ምዝዛም ዘጥቅዐት ጉጅለ ብምኻድ እዮም ነቲ ብሉጽ ዓወት ከመዝግቡ ክኢሎም። ኤርትራውያን ተቐዳደምቲ ኣባል ኢንተርማርሸ ቢንያም ግርማይን ኣባል ኣስታና ቻምፒዮን ኣፍሪቃ ሄኖክ ሙሉብርሃንን ኣብቲ ቀዳም 10 ሚያዝያ ኣብ ፈረንሳ ንመበል 35 ግዜኡ ኣብ ዝካየድ ናይ ሓደ መዓልቲ ውድድር ግራንድ ፕሪክስ ዱ ሞርቢሃን ክሳተፉ እዮም። ኣብዛ ናይ ሓደ መዓልቲ ውድድር ድማ ተቐዳደምቲ 190 ኪሎ ሜትር ዝርሕቀታ ውድድር ክሽፍኑ እዮም። ኣብዚ ውድድር ካብ ቢንያም ግርማይ፣ ሄኖክ ሙሉብርሃን ብተወሳኺ ከም ስጳኛዊ ኣሌክስ ኣራምቡራም፣ ፈረንሳዊ ኬቨን ጃኩሊን፣ ኒውዚላንዳዊ ኣሮን ጌት፣ ፈረንሳዊ በኔት ኮንሶፍሮይ፣ ቤልጂማዊ ሚላን መንቲንን ዝኣመሰሉ ተቐዳደምቲ ክሳተፍዎ እዮም። ዝሓለፈ ዓመት ፈረንሳ ኣባል ኢቹታኣር ቤኖት ኮንሶፍሮይ ነዚ ውድድር ተዓዊትሉ ዝነበረ ተቐዳዳማይ እዩ። መበል 108 ውድድር ጂሮ ዲ ኢታልያ ዓርቢ 9 ጉንበት ብወግዒ ብቐዳማይ መድረኹ መጋረጅኡ ቀንጢጡ። ኣብዛ ቀዳመይቲ መድረኽ ተቐዳደምቲ ካብ ድሮስ ተበጊሶም ኣብ ቲራና ትዛዘም 160 ኪሎ ሜትር ዝርሕቀታ ውድድር ከካይዱ እዩ መደብ ተሰሪዕሎም። ኣብዚ ናይ ሎም ዓመት ውድድር ጂሮ ዲ ኢታልያ 184 ተቐዳደምቲ ንውድድር ቅሩባት ኣለዉ። ካብዚኣቶም እቶም 59 ንፈለማ ግዜኦም ኣብዚ ውድድር ዝሳተፉ ዘለዉ እዮም። ወዲ 21 ዓመትን 25 መዓልታትን ፈረንሳዊ ኣባል ሶዳል ኩክስቴፕ ፖል ማግኔይር እቲ ዝነኣሰ ተወዳዳሪ ዙር ፈረንሳ ናይዚ ዓመት እዩ። ኣባል ክለብ ኣስታና ዲያጎ ኡሊሲ ኣብ 2011 ንመበል 17 መድረኽ ጂሮ ዲ ኢታልያ ክዕወተላ እንከሎ፣ እቲ ብዕድመ ዝነኣሰ ተሳታፊ ጂሮ ዲ ኢታልያ ናይዚ ዓመት ፖል ማግኔይር ወዲ 7 ነይሩ። ቤልጂማዊ ወንት ቮን ኣርት፣ ፖላንዳዊ ራፋኤል ማይካ፣ ፈረንሳዊ ሮማይን ባርዴት፣ ኣውስትራልያዊ ሳይሞን ክላርክ፣ ብሪጣንያዊ ኣዳም ያተስን ሆላንዳዊ ወንት ፖለስን ብውሑድ ኣብዞም 21 መድረኽ ሓንቲ ናይ መድረኽ ዓወት ምስ ዝጎናጸፉ ኣስማቶም ምስቶም ኣብ ሰለስቲኡ ናይ ግራንድ ቱር ውድድር ናይ መድረኽ ዓወት ዘመዝገቡ ተቐዳደምቲ ክስራዕ እዩ። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸበት ቀዳመይቲ መድረኽ ዴንማርካዊ ኣባል ሊድል ትሬክ ማድስ ፔደርሰን ንውድድሩ ብ3 ሰዓትን 36 ደቂቕን 24 ካልኢትን ብምዝዛም ዕዉት ቀዳማይ መድረኽ ጂሮ ዲ ኢታልያ ኮይኑ። ቤልጂማዊ ኣባል ቲም ቪዝማ ወንት ቫን ኣርትን ቬንዙዋላዊ ኣባል ሙቪስታር ኦለስ ኣውላርን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ነዚ ውድድር ክዕወተሉ ብቐዳምነት ተሓጽዩ ዝርከብ ፕሪሞዝ ሮግሊች ብተመሳሳሊ ግዜ መበል 15 ተርታ ሒዙ ሕንጻጽ ረጊጹ። መበል 51 ናይ ፕሮፌሽናል ዓወቱ ዝሰነደ ፔደርሰን ሮዛ ማልያ ለቢሱ ኣብ ካልኣይ መድረኽ ክረኣ እዩ። ብዘይካዚ ፔደርሰን ብ25 ነጥቢ ብነጥቢ ኣብ ዝግበር ቅልስ እውን መራሒ ኮይኑ ኣሎ። ኣብ ካልኣይ መድረኽ ሮዛ ማልያ ስለ ዝለብስ ግን እቲ ብ18 ነጥቢ ካልኣይ ዘሎ ቫን ኣርት ንናይ ነጥቢ ማልያ ለቢስዋ ኣብ ካልኣይ መድረኽ ክረኣ እዩ። ቤልጂማዊ ኣባል ኮፊዲስ ሲልቫን ሞኒክዌት ብ18 ነጥቢ መሪሕነት ኣንበሳ ዓቐብ ተረኪቡ። 10 ነጥቢ ዝሓዘ ኣባል ኣስታና ሎሬንዞ ፎርቱናቶን 9 ነጥቢ ዝሓዘ ኢጣልያዊ ኣባል ትሬክ ጁልዮ ቺኮንን ድማ ይኽተልዎም። ኣባል ኢንተርማርሸ ኢጣልያዊ ፍራንቸስኮ ብሳቶ መሪሕነት ብሉጽ መንእሰይ ጂሮ ዲ ኢታልያ ተረኪቡ። ጂሮ ዲ ኢታልያ ቀዳም 10 ጉንበት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 13.7 ኪሎ ሜትር ዝርሕቀታ ናይ ውልቅን ናይ ግዜ ውድድርን ከካይዱ እዮም። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ኣብ ዝሓለፉ ቀረባ ሳምንታት ምስ ናይ ቅድም በዓልቲ ቤቱ ክሪስቲና ሲራም ብሓደ ድሕሪ ምርኣዮም እቲ ፈሪሱ ዝነበረ ሓዳሮም ዳግማይ ክሃንጽዎ ተበጊሶም ዝብሉ ዜናታት ከጋውሑ እኳ እንተቐነዩ፣ ድሒሮም ዝምዕብሉ ዘለዉ ዜናታት ከም ዝገልጽዎ ግን እዞም ክልተ ናይ ቅድም ሰብ ሓዳር ዳግማይ ብሓደ ክቕጽሉ መደብ ከም ዘይብሎምን ኣብ ናይ ፍትሕ መስርሒኦም ተጸሚዶም ምህላዎምን ተገሊጹ። እዞም ክልተ ናይ ቅድም ሰብ ሓዳር ዛጊት በበይኖም ይነብሩ ብምህላዎምን ዳግማይ ብሓደ ናይ ምቕጻል መደብ ከም ዘይብሎምን እዩ ዝግለጽ። ጓርዲዮላ ክሪስቲና ሴራን ዋላ እኳ ኣብ ኣፋፌት ፍትሕ ይሃለዉ፣ ምሕዝነቶም ግን ሙሉእ ብሙሉእ ከም ዘይተበትከን ኣብ ዝተፈላለዩ ኣጋጣሚታት እውን ብሓደ ከም ዝተረኣዩን ይሕበር። ናይ ክልቲኦም ብሓደ ምርኣይ ድማ እዩ ዳግማይ ናብ ሓዳር ክምለሱ እዮም ዝብል ኣንፈት ሂቡ ጸኒሑ። ጓርዲዮላ ኣብ ዝሓለፈ ቅንያት ናብ ከተማ ባርሴሎና ናብ ዝርከብ መንበሪ ቤት ናይ ቅድም በዓልቲ ቤቱ ዘምርሓሉ ቀንዲ ምኽንያት ንሓዳሩ ከድሕን ዘይኮነስ ምስ ስድራ ቤቱ በዓል ፋሲካ ከብዕል ምዃኑ ክፍለጥ ተኻኢሉ ኣሎ። ፐፕ ጓርዲዮላ ኣብ ማንቸስተር ሲቲ ዝነበሮ ኮንትራት ድሕሪ ምንውሑ እዩ ብድፍኢት በዓልቲ ቤቱ ናብ ፍትሕ ኣምሪሑ። ጓርዲዮላ ካብ ስድራ ቤቱ ንላዕሊ ኣብ ስርሑ ክቱር ኣድህቦ ስለ ዝገብር በዓልቲ ቤቱ ብስርሑ ከም ዝደኸመትን ነቲ ፍትሕ ክሳለጥ ከም ዝሓተተትን ይፍለጥ። እዞም ክልተ ኣካላት ቅድሚ ናብዚ ናይ ፍትሕ ጉዳይ ምእታዎም ን30 ዓመታት ብሓደ ኣብ ሓዳር ዝጸንሑ ጸለውቲ ሰባት እዮም። መድረኽ ፕሪምየር ሊግ እንግሊዝ ናይ ወርሒ ሚያዝያ ብሉጽ ተጻዋታይን ኣሰልጣንን ኣፍሊጡ። ኣከፋፋሊ ሊቨርፑል ኣርጀንቲናዊ ኣሌክሲስ ማካሊስተር ንሽልማት ብሉጽ ተጻዋታይ ፕሪምየር ሊግ ወርሒ ሚያዝያ ክዕወተሉ እንከሎ፣ ኣሰልጣኒ ወልቭስ ቪቶር ፔሬራ ድማ ንሽልማት ብሉጽ ኣሰልጣኒ ናይ ወርሒ ሚያዝያ ተዓዊትሉ። ሊቨርፑል ንመዛኑኣ ጋንታታት ብነጥቢ ማሕዲጋ ጽዋእ ፕሪምየር ሊግ ክትዓትር ኣብ ዘብቅዕዋ ወሰንቲ ተጻወትቲ ሓደ ዝነበረ ማካሊስተር ዝሓለፈ ወርሒ ሚያዝያ ኣብ ዘካየዶ ሓሙሽተ ግጥማት ፕሪምየር ሊግ ክልተ ሸቶታት ኣመዝጊቡ፣ ሓንቲ ናብ ሸቶ ዝተቐየረት ትርከብ፣ 10 ናይ ሸቶ ዕድላት ድማ ኣዳልዩ። ማካሊስተር ንሽልማት ብሉጽ ተጻዋታይ ናይ ሓደ ወርሒ ክዕወተሉ ንመጀመርያ ግዜኡ ኣብ ርእሲ ምዃኑ፣ ድሕሪ 2020 ሰርጂዮ ኣጉዌሮ ስዒቡ ድማ ናይ ፈለማ ኣርጀንቲናዊ ነዚ ሽልማት ኢዱ ዘንበረሉ ተጻዋታይ እዩ። ብዘይካዚ ማካሊስተር ንሰርጂዮ ኣጉዌሮ፣ ካርሎስ ቴቨዝን ቬሮንን ተኸቲሉ ንሽልማት ብሉጽ ተጻዋታይ ፕሪምየር ሊግ ናይ ሓደ ወርሒ ክዕወተሉ ዝኸኣለ ራብዓይ ኣርጀንቲናዊ ድማ ኮይኑ። ማካሊስተር ነቲ ኣብዚ ናይ ውድድር ዓመት ነዚ ሽልማት ክልተ ግዜ ዝዓተሮ መሓመድ ሳላሕ ስዒቡ ድማ ካልኣይ ተጻዋታይ ሊቨርፑል ኮይኑ። ኣብ ዝሓለፈ ትሽዓተ ኣዋርሕ ነዚ ሽልማት ዝዓተርዎ ምስ ንዝክር፣ ኣብ ነሓሰ ኤርሊንግ ሃላንድ፣ ኣብ መስከረም ኮል ፓልመር፣ ኣብ ጥቅምቲ ክሪስ ውድ፣ ኣብ ሕዳር መሓመድ ሳላሕ፣ ኣብ ታሕሳስ ኣሌክሳንደር ኢሳቅ፣ ኣብ ጥሪ ጃስቲን ክላይቨርት፣ ኣብ ለካቲት መሓመድ ሳላሕ፣ ኣብ መጋቢት ብሩኖ ፈርናንደዝ፣ ኣብ ሚያዝያ ድማ ማካሊስተር ተዓዊቱሉ ኣሎ። ብመዳይ ኣሰልጠንቲ ድማ እቲ ኣብ ዝሓለፈ ወርሒ ንክለቡ ወልቭስ መሪሑ ኣብ ዘካየዶም ሓሙሽተ ግጥማት ኣብ ኩሎም ዓወት ዘመዝገበ ፖርቱጋላዊ ዓላሚ ፕሬራ እዩ ፋልመይቲ ናይ ሽልማት ድማ ዓቲሩ። እዚ ኣሰልጣኒ ንጆሴ ሞሪኖ፣ ኣንድረስ ቪላስ ቦኦስ፣ ኑኖ ኤስፕሪቶ ሳንቶን ብሩኖ ላገን ተኸቲሉ ሓምሻይ ፖርቱጋላዊ ነዚ ሽልማት ክዓትር ዝበቕዐ ኣሰልጣኒ ኮይኑ። ብዘይካዚ ፕሬራ ኣብዚ ናይ ውድድር ዓመት ራብዓይ ፖርቱጋላዊ ሽልማት ብሉጽ ኣሰልጣኒ ናይ ሓደ ወርሒ ክዓትር ዝበቕዐ ኣሰልጣኒ እዩ። ኣቐዲሙ ኣብዚ ዓመት ኣሰልጣኒ ኖቲንግሃም ፎሬስት ኑኖ ኤስፕሪቶ ሳንቶን ሽልማት ብሉጽ ኣሰልጣኒ ናይ ወርሒ ጥቅምቲ፣ ታሕሳስን መጋቢትን ተዓዊትለን ምንባርን ዝዝከር እዩ። ሓላው ልዳት ቶተንሃም ጉጅሌምሎ ቪካሪዮ ኣብ ግጥም ኣንጻር ቸልሲ ዘድሓና ናይ ጃዶን ሳንቾ ፈተነ ዝበለጸት ምድሓን ናይ ዝሓለፈ ወርሒ ተባሂላ ተረቂሓ። እዚ ሽልማት ኣብ 2022 2023 ንፈለማ ግዜ ካብ ዝተኣታቶ ቪካሪዮ ነዚ ሽልማት ዝዓተረ ናይ ፈለማ ሓላው ልዳት ቶተንሃም እዩ። ቶተንሃም ኣብ ወርሒ ጥቅምቲ 2023 ብመንገዲ ሰልጣኒኣ ኣንጄ ፖስቴኮግሉ ንሽልማት ብሉጽ ኣሰልጣኒ ድሕሪ ምዕታራ ዛጊት ካብዚ ወርሓዊ ዝዕደል ሽልማት ቦኺራ ጽንሕት ጋንታ እያ። ንሽልማት ዝበለጸት ሸቶ ናይ ወርሒ ሚያዝያ ድማ ተጻዋታይ ብራይተን ካርሎስ ባሌባ ኣብ ልዕሊ ዌስትሃም ዘመዝገባ ሸቶ ዝበለጸ ሸቶ ናይ ዝሓለፈ ወርሒ ኮይና ተመሪጻ። ሽልማት ዝበለጸ ሸቶ ናይ ሓደ ወርሒ ኣብ 2016 2017 ካብ ዝተኣታቶ ንደሓር ባሌባ ናይ ፈለማ ካሜሩናዊ ነዚ ሽልማት ዝተጎናጸፈ ክኸውን እንከሎ፣ ኣብዚ ናይ ውድድር ዓመት ድማ ንሽልማት ዝበለጸ ሸቶ ናይ ወርሒ ለካቲት ዝዓተረ ካኦሩ ሚቶማ ስዒቡ ድማ ነዚ ሽልማት ዝበቕዐ ተጻዋታይ ብራይተን ኮይኑ። መድረክ ሰሪኣ ኢጣልያ እውን ናይ ወርሒ ሚያዝያ ዕዉታት ብሉጽ ተጻዋታይን ኣሰልጣንን ኣፍሊጡ። ንሽልማት ብሉጽ ኣሰልጣኒ ሰሪኣ ናይ ወርሒ ሚያዝያ ናይ ቅድም ተጻዋታይ ኣርሰናልን ቸልሲን ሰስ ፋብሪጋስ ተዓዊትሉ። ፋብሪጋስ ነዚ ኣብ ታሪኽ ናይ ምስልጣን ስርሑ ናይ ፈለማ ውልቃዊ ሽልማቱ ክዓትር ዝበቕዐ ዝሓለፈ ወርሒ ኮሞ ኣብ ታሪኽ ንፈለማ ግዜ ኣብ ተኸታተልቲ ኣርባዕተ ግጥማት ክትዕወት ድሕሪ ምምርሑ እዩ። ሰሪኣ ኢጣልያ ንኽዛዘም ሰለስተ ግጥማት ተሪፍዎ ኣብ ዘለወሉ ግዜ ኮሞ ብ45 ነጥቢ ኣብ 10ይ ተርታ ተሰሪዓ ኣላ። ብቁጽራዊ መረዳእታ ኮሞ ወላ ኣብ ዝቕጽሉ ሰለስተ ሰለስተ ግጥማት ዓወት ተመዝግብ ናብ ታሽዓይ ተርታ ክትድይብ ኣይትኽእልን እያ። ብመዳይ ተጻወትቲ ድማ እቲ ኣብ ከተማ ኔፕለስ ደሚቑ ዝርከብ ኣካፋሊ ናፖሊ ስኮት ማክቶሚናይ ንሽልማት ብሉጽ ተጻዋታይ ሴሪኣ ወርሒ ሚያዝያ ተዓዊቱሉ። ዝሓለፈ ወርሒ ኣርባዕተ ግጥማት ኣካይዱ ሓሙሽተ ሹታት ዘመዝገበ ማክቶሚናይ ብድምር ኣብዚ ናይ ውድድር ዓመት ኣብ ዘካየዶም 33 ግጥማት 12 ሾታት ኣመዝጊቡ ኣሎ። ኣጥቃዓይ ሊቨርፑል መሓመድ ሳላሕ ብማሕበር ጸሓፍቲ ኩዕሶ እግሪ ዓዲ እንግሊዝ ንዝዕደል ሽልማት ብሉጽ ተጻዋታይ ናይዚ ዓመት ንሳልሳይ ግዜኡ ተዓዊትሉ። ሳላሕ ነዚ ሽልማት ምዕዋቱ ስዒቡ ድማ ምስ ናይ ቅድም ተጻዋታይ ኣርሰናል ቴሪ ሄንሪ ብቁጽሪ ደረጃ ተመዓራርዩ። ነዚ ሽልማት ብምዕታሮም ክብረ ወሰን ሒዞም ዝርከቡ ኣለን ሸረርን ኣንዲ ኮልን ከርክቦም ዳም ሓንቲ ተመሳሳሊ ሽልማት ትተርፎም። መሓመድ ሳላሕ ነዚ ሽልማት ኣቐዲሙ ኣብ 2018 ከምኡ እውን ኣብ 2022 ተዓዊትሉ ምንባሩ ዝዝከር እዩ። ሊቨርፑል መበል 20 ዋንጫ ፕሪምየር ሊግ ንኽትዓትር ህርመት ልባ ዝነበረ ሳላሕ ኣብዚ ናይ ውድድር ዓመት ኣብ 46 ሾታት እዩ ብቐጥታን ብተዘዋዋርን ተዋሲኡ። 28 ሾቶታት ከመዝግብ እንከሎ 18 ናብ ሾቶ ዝተቐየራ ኳዕሳሱ ድማ ቀቢሉ። መሓመድ ሳላሕ ነዚ ሽልማት ክዓትር ዝበቕዐ ንቨርጂል ቫን ዳይክ፣ ኣሌክሳንደር ኢሳቅን ደክላን ራይስን ኣኸቲሉ እዩ። ንዝቕጽሉ ክልተ ዓመታት ኣብ ሊቨርፑል ከም ዝጸንሕ ዝተሰማምዐ ሳላሕ ካብ 900 ኣባላት ማሕበር ጸሓፍቲ ኩዕሶ እግሪ እንግሊዝ ብዝኣከቦም 90 ሚእታዊት ናይ ድምፂ ብልጫ እዩ። ኣብዚ ክፍለ ዘመን ብዝነውሐ ናይ ድምፂ ጋግ ንመወዳድርቱ በሊጹ ነዚ ሽልማት ክዓትር በቂዑ። ኣብ ናይ ደቂ ኣንስትዮ ድማ ኣጥቃዒት ኣርሰናል እንግሊዛዊት ኣሌሳ ሩሶ ነዚ ሽልማት ተዓዊታትሉ። ሩሶ ኣብ 30 ግጥማት ሱፐር ሊግ ደቂ ኣንስትዮ ኣብ 22 ሾታት ቀጥታዊ ተሳትፎ ድሕሪ ምግባር እያ ነዚ ሽልማት በቂዓ። ሩሶ ኣብዚ ናይ ውድድር ዓመት ኣብ ሱፐር ሊግ ደቂ ኣንስትዮ 12 ሾታት ብምዝጋብ ምስ ተጻዋቲት ማንቸስተር ሲቲ ከዲጃ ሻው ብማዕረ ኣብ ላዕለዋይ ሰሌዳ መሪሕነት ተቐሚጣ ኣላ። እዛ ኣጥቃዒት ክለብ ኣርሰናል ንፍጻሜ ኣንጻር ባርሴሎና በጺሓትሉ ኣብ ዘላ መድረኽ ቻምፒየንስ ሊግ ኣውሮጳ ድማ ሸውዓተ ሾቶታት ኣመዝጊባ ኣላ። እስጳኛዊ ዓላሚ ባየር ሌቨርኩሰን ድሕሪ ምዝዛም ናይዚ ዓመት ውድድር ካብታ ፋልማይ ናይ ሲኒየር ስርሑ ታሪክ ዝሰርሓላ ጋንታ ክወጽእ ምዃኑ ብወግዒ ኣፍሊጡ። ምውጻእ ኣለንሶ ካብ ባየር ሌቨርኩሰን በቲ ኣሰልጣኒ ወግዓውነት ምልባሱ ስዒቡ ድማ ነቲ ኣለንሶን ካርሎ ኣንቸሎትን ተኪኡ ኣብ ዝቕጽል ዓመት ጀሚሩ መዝነት ምዕላብ ሪያል ማድሪድ ክርከብ እዩ ንዝብል ዜና ናብ መወዳእታ ምዕራፉ ዝወስድ እዩ። ኣለንሶ ዝሓለፈ ዓመት ኣብ ፋልማይ ሙሉእ ናይ ምስልጣን ስርሑ ንባየር ሌቨርኩሰን ስዕረት ከይቀመሰት ንጽዋኣት ቡንደስሊጋን DFB ቦካልን ክዕትራ እንከሎ ኣብ መድረኽ ኤውሮጳውያን ሊግ ድማ ኣብ ፍጻሜ በጺሑ ብኣትላንታ ስሉሳዊ ዓወት ካብ ምዝጋብ ተዓንቂጹ። ንማድሪድ ኣብ ምዕላም ጽንሐ ኣንቸሎቲ ድሕሪ ምዝዛም ናይዚ ዓመት ምስታ ጋንታ ክፈላለ ርጉጽ ኮይኑ ኣብ ዘለወሉ ግዜ ድማ ኣለንሶ ነቲ ኣንቸሎቲ ሓዲግዎ ንዝኸይድ ጫማ እግሩ ክእትወሉ ሓደን ናይ ቀረባን ሕጹይ ኮይኑ ቀሪቡ ኣሎ። ኣለንሶ ኣብ 2017 ድሕሪ ናይ ሰለስተ ዓመታት ግዜኡ ኣብ ባየር ሙኒክ ጥሮታ ቅድሚ ምውጽኡ ካብ 2009 ክሳብ 2014 ንሓሙሽተ ዓመታት ዝኣክል ብማልያ ሪያል ማድሪድ ተጻዊቱ ምንባሩ ዝዝከር እዩ። ካብ ዜናታት ባየር ሌቨርኩሰን ከይወጻና ጀርመናዊ ኣካፋሊ እታ ጋንታ ፍሎሪያን ቪርትዝ ምስ ባየር ሙኒክ ክጽንበር ውልቃዊ ስምምዓት ምእሳሩ ተገሊጹ። ንቪርትዝ ነዊሕ ዓመታት ምስኣ ንክትጻወት ኣብ ስምምዕ በጺሓ ዘላ ሙኒክ እቲ እንኮ ዝተርፎ ዕዮ ምስ ሌቨርኩሰን ኣብ ስምምዕ ምብጻሕ እዩ። ሙኒክ ካብ ክራማት ንቪርትዝ ንምዕዳግ ክሳብ 100 ሚልዮን ዩሮ ሰሊዓ ምህላዋን እዚ ድማ ንቪርትዝ ኣብ ታሪኽ እታ ባቫርያዊት ጋንታ እቲ ዝኸበረ ተጻዋታይ ከም ዝገበሮን እዩ ተገሊጹ። ሙኒክን ሌቨርኩሰንን ኣብ ስምምዕ ምስ ዘይበጽሓ ቪርትዝ ዝመጽእ ዓመት ኣብ ሌቨርኩሰን ጸኒሑ ኣብ ክራማት ናይ 2026 ውዕሉ ንኽዛዝም ሓደ ዓመት ምስ ተረፎም ሕልሚ ተግባራዊ ክገብር እዩ። ቪርትዝ ኣብዚ ናይ ውድድር ዓመት ኣብ ዘካየዶም 43 ግጥማት 16 ሾታት ከመዝግብ እንከሎ 13 ናይ ሸቶ ቀረብ ድማ ገይሩ። እምበኣርከስ ተኸታተልቲ CM ኤክስትራ ሾው ስፖርት ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።